Yes.
ደግናውን እግዚአብሔር አቡነ መስቀል
عالتشسب كيروني يسوس تاريخي لو يتوى عالتشسب كيروني يسوس تاريخي لو يتوى عالتشسب كيروني يسوس تاريخي لو يتوى
Higher than
بيتا እግዚአብሔር ይመስገን كما يحضركم كما يكنيهم لحد غنيهم كلخاتكم أبرحق زلهم أبكروا زلهم يسمعكم لا يسمعكم كلكم لحد غنيهم كما يكون كنيهم لحد لهم እግዚአብሔር أملاخنا زمحلت زي أبعد منا وسيخوكم زينا خن الراخب سلزردعنا كبر المسجانا لحيوكم بوينا ننبر بوينا نوساوس بوينا نمازل لنا إلهم أتوم ناي غريق خلاص فاتات يومكم إلهم أتوم تغنيتي يومكم إلهم بتحوارا ومقلات እግዚአብሔር انتاي كم زقبت صلونا عاتهم الرأينا مالتي كبرنا أملاخ يخون بمنفس قدس تمريحها هواريا باولوس نزل الساتهم زبلوه انسبايرد كوينو بوينا ننبر بوينا نوساوس بوينا نمازل لنا إلهم بوينا زلنا እግዚአብሔር ይባላል قربت ويزر يتحبابرنا نيزلو نقررنا إلى زلنا بروسمامنتنا وينتر يزوسلن نزي وينتر منصالو يذكرنا له زغون خوينو تقرر بابلنا تماويقنا هو يحاين تصلحنينا ጥብቀት ካለና ጥብቀት ዘወስዱኻ ከመይ ከም ዝኸውን ክንሪኢና ማለት እዩ ከነዶም ጉዮይና ማለት የደሓራ ድሕር ኣቢልና ምስ ሞቐ ክንገብሮ ኢና ክብርን እግዚኣብሔር ይኹን መዋእን ዕሽርን ከነዝውር ኢና እቲ መተንባህታ ዘለና ዝመፅእ ዘሎ ሰሙን ናይ ፆሙን ጸሎትን ግዜ ዝኾነ ንረስዕ ናይ መወዳእታ ሰሙን ስለ ዝኾነ ሰንበት ድማ ድራር ጎይታ ክንሰርሕ ኢና ካልእ ቀዳም ናይ ሰብ ሓዳር ኣገልግሎቱን ኣሎና ከመይ ከም ዝኾነ እቲ ኢንፎርሜሽን ኣብ ቸርች ዲና ክንራኸብ ኣብ ካልእ ቦታ ተዋህበና ስፔሲፊክ ዝኾነ ኢንፎርሜሽን የብለይን እንታይ ክንገብር ኢና ዮሃንስ ኣለኻ ዲኻ ለካሊቲ ኢንፎርሜሽን ዮሃንስ ኣብ ደገ ይክኸውን ኣበየናይ ቦታ ምዃኑ ኣብቲ ናይ ግሩፕ ቴክስት ክገብረልኩም እየ ማለት እዩ ኣብቲ ዋትሳፕ ኣበየናይ ቦታ እዩ ዝግበር ስለዚ እቶም ኩላና ሰብ ሓዳር ዝኾና ቀዳም ፍሉይ መደብ ከም ዘሎ ኣብ ፕሮግራምና ንስርሐዮ እሞ ኣበይ ከም ዝግበር ሰዓት ሓደ እዩ ዝጅመር ኩሉ ኢንፎርሜሽን ኣብ ፖስት ክገብረልኩም እየ ራእይ ወይኹም ተኸታተልዎ እቲ ቦታ እውን ኣበይ ከም ዝኾነ ክንሪአና ሽዑ መዓልቲ ሙቐት ዘለዎ እዩ ክኸውን ኣብ ከምዚ ቦታ እዩ ክኸውን ማለት እዩ ፍሉይ ዝኾነ ግዜ ክህልወና እዩ ሽዑ እውን ሰንበት ድራር ጎይታ ክንሰርሕ ኢና ኣይትረስዑ ክብርና ኣምላኽ ይኹን ሓፂር ፀሎት ምስ ፀለና ዕሽርናን ሞባእናን ምናልባት ከይተዳለና መፂና እውን ክንከውን ንኽእል ኢና ተዳሊና ዝመፃና ንጎይታ ዝኸውን ክንህብ ኢና ሓፂር ፀሎት ምስ ፀለና ሞባእ ምስሊ ዞርና ናብ ቃል እግዚኣብሔር ኣምላኽ ክንከይድ ኢና ኩላና ንፀሊ እግዚአብሔር ኣምላኽና ኣዚና ንኽብረካን ነመስግነካን ኣለና ከምዚ ክዝመር ፀንሐ ኩሉ ዘመንና ንኣኻ ንኽብርኻ ክኸውን ኢና ንደሊ ህይወትና ኩሉ ኣብዛ ምድሪ እዚኣ ብህይወት ክሳዕ ዝፀናሕናሉ ግዜ ኩሉ ስምካ እናኽበርና ስምካ እናወደስና ንኣኻ እናሰገድና ብመገድኻ እናተመላለስና ከነኽብረካ እዩ ትድሌትና እሞ ወእግዚአብሔር ኣምላኽና ብህያው መንፈስካ ጌርካ ክድግፈና ሓይልን ፀጋን ክትበና ካብ መጀመርታና መወዳእታና ከተፀብቆ መወዳእታና ክዕምር መወዳእታና ዝበለፀ ክኸውን እግዚኣብሔር ኣምላኽ ክትረድኣና ንፅሊ ኣሎና ወእግዚአብሔር ኣምላኽና ነዞም በምልኾ ክመርሑና ዝፀንሑ ኣሕዋትና ንባርኾም ኣሎና ንኤልም ንሌዊ እግዚኣብሔር በረኸትካ ኣብ ልዕል እዮም ይኹን ንኤርምያስ እግዚኣብሔር በረኸትካ ኣብ ልዕል እዮም ይኹን መመሊስካ ፀጋ ብዝሓሎም ንኣኻን ዘላለም የገልግሉኻ እግዚኣብሔር ኣምላኽና ሓይልኻ ቦም ይገለፅ እግዚኣብሔር ጎይታ ሰራዊት ክብሪ ኩሉ ንኣኻ ንበካ ሕጂ ድማ ዕሽርናን ሞባእናን ናይ ፍታዊ ህያብናን ክንህብ ተዳሊና ኣለና እሞ ኩሉ ህያባትና ኣብ ቅድሚኻ ከም ምዑዝ ሽታ ኮይኑ ክቐርብ ንህያባትና ክትቅበሎ መሳኹቲ ሰማይ ከቢትካ ድማ ብዘይመፀን ክትባርኸና እግዚኣብሔር ኣምላኽና ብስም ኢየሱስ ክርስቶስ ንፀሊ እዚ መዓልቲ እዚ ብሩኽ መዓልቲ ግበረልና ንሕጎሰሉ መዓልቲ ይኹን ካብ ሓደጋን ካብ ዝተፈላለየ ናይ ሰይጣን ሓሳብን ሰውረና
ክብር ካምሳና ይኹን እግዚአብሔር ህላውነት ካምሳና ይኹን ብሕረት ካባና ይዕዘዝ ብርሃን ካብርሃልና እግዚአብሔር አምላኽና ኩሉ ክብርና ኻ ጸሎትና ስለሰማዕካ ተመስገን ሽም ኢየሱስ አሜን ክብር እግዚአብሔር ይኹን አምላኽና ዚና ነመስግኖ ሎሚ ዘገልግለና ሓውና ጋሻይ ሳና ዝቐነ ኣብ ኢትዮጵያ ዝመፀ ሓውና መሓሪ ኣማከልና ኣሎ ኣገልጋሊዩ ቃል እግዚአብሔር ህዝና ዝመጽእ ንስዩ ክብርን እግዚአብሔር ይኹን ለመሓሪ ቋዕድ ሓነጻካ እስክንበሎ አሁን መሓሪ ለቀዲት ትመጽእ ካሞት ኣብ ልበኻ ዘሎ መንፈስ ቅዱስ ሰሃበካ ከተካፍለና እግዚአብሔር ይባርካ بدحريت سمعكم الله بدحريت زلهم بدحريت سمعكم الله صبوا قرب هاليلويا زابر سناي هلو زابر سناي ويتا بوشتي إذا أمتوا على له يسوع ويتا أحسن ربنا هندكم فتني كاب زلزات معرف حدا سام أصل تهندم زلوا حسابي جن نوي حيكون يسوع ويتا أحسن ربنا حساب إكزابير أبذزكم تاي كم سنة بره كميلو كاب استأثروا الإسرات ناب حالنا كم زوجهم كمينا يسوع كويتاي كاب أبيوتنا أنتاي أنا أبيز له هاليلويا أنا أبيز خيز له إكزابير أنتاي سبلن زلوا أنتاي بيوتاي زخون زلوا إكزابير سبلن زلوا زخون زلوا ويسلم أنتاي زخون زلوا ما تسخن كبينا يسوع كويتاي حتى يطلع نزلني كويتانا مسكنا كلنا قالكا كفتلنا قالكا أبوشتنا أبرهلنا منفسكا يغلطلنا مسانهم بشم يسوع آمين نوت سلازة حسكو كابتا نوت كابو داني ويتم بلله يسوس ويتم زتعات معرف حدا كجمل كله معرف حدا قصة حموشته كاب حقو داو كاب حقو يقول زوجو 7 نفس نبويل حج مجمع انتايم توم اسرائيلاوين سي من انتايم حالنا تقوص ليهم زبل نقلنا همي እግዚአብሔር አብርሃም ኪዳን መስአተወሉ ድሕሪ 400 ዓመት ዘልኻ ወጽእ ኢሉወሎ ካብ ብዙሓት ክኾኑ እዮም ኢሉዎን እዮም ስለዚ እዚ ኪዳን እዚ ከመይ ኢሉ ተፈፂሙ ዝብልና ህሪ ላዕሊ 7 ነፍሲ ኣብኡ ነበሩ ይብል ኢየሱስ ጎይታ ጋው ቁጽር 7 ደቂ እስራኤል ተፋረዩ ይብል ሰሰኑ ይብል በዝሑ ይብል እስኪ ደቂ እስራኤል በሉ ተፋረዩ ሰሰኑ በዝሑ كل جزء تبصره لهم صلاة الله مالتي يسوع قويته كل جزء تزغر لها صلاة الله هاليلويا سلازي صلاة أمت يوم مالتي بحريو يوم سباسي يبصح له بقولت خابانا يبصح له مم خابانا يبزح له سلازي نتقبل له متى كنتكمم مخناتو خابانا خيبصحم أنت حيلو أنتي صلاة أمت اسم صلاة خوينهم كي تحبابهم أنتي نتكمم إليو تبارنا جميلو يسوع قويته قدمي يوسف سلازنبرن يوسف فلت نغوس سلازنبر بارنت هينبرن شقيم سسينوم يوسف ناملاخ سبي هاليلويا كيدان زلو سبي دحريو كن يوسف مسكره يوسف زي فلت نغوس نت حقش فرعون مت هاليلويا اس فرعون زيك شو عندي مقبال جميو بقى يوم يبصح سلازلو كدكمو مالني شو بخبي صلاح قرهمو جميو مالك يسوع كويتاي يسوع كويتاي كاو بخبي صراح قدكم مسجمنا እግዚአብሔር ድማ ሙሴ ተዛሪቦ ማለት ሙሴ ማዕራፍ 3 ይተወሊዱ ማዕራፍ ክልተ ሌዋዊ ሰብአይ እስከ ማዕራፍ ክልተ ወጽእ ሓደረ ኢለይ ሌዋዊ ሰብአይ ምስ ሌዋዊ ሰበይቲ ተራኺቡ ሙሴ ተወሊዱ ሙሴ ክውለድ ከሎ ኣወላልዱ ፈርዖንሲ
እዞም ዕብራውያን ኢሉ እንድሕር ወዲ ወሊዶም ቅተልኦ ኢሉ ነተን ኣዋልድቲ ትእዛዝ ሂቦን እዮም ነተን ዘውልደ እንድሕርሳ ማለት እዩ ትእዛዝ ምስ ሃበን እሳተን ንእግዚኣብሔር ፈርሓ ሃሌሉያ ንእግዚኣብሔር ስለ ዝፈርሓ ኣይንቐትልና ኢለን ካብኡ ፈርዖን ምስ ሰምዐ እንታይ ኢሉ ንምንታይ ዳ ይትቐትልኦም ኣወዳት ይውለዱ ኣሎ ምስ በለን ዋ እዘን ዕብራውያን ኣንስትስ ከማና ኣይኮናን ክሳብ መሕረሲት ትመፅእ ኣይፅበያን እየን ወሊደን እንዳትፀበያና ኢሎሞ ሕጂ ንዓን ዝሃበን ትእዛዝ ናይ ንጉስ ትእዛዝ እዩ ኣብ ኦፊሻል እዩ ተዛሪቦን ንክልተ ኣንስቲ ተዛሪቦን ማለት ሓደ መንግስትን ንሚኒስትራት ከም ዝዛረቡ ዓይነት ማለት እዩ ንክልተ ኣንስቲ ተዛሪቦን ድሕሪኡ ግን ፈርዖን ሓሪቑ ግልፂ ወፂኡ ማለት እዩ ካብኡ እንታይ ኢሉ ብምሉእ እቲ ህዝቢ ትእዛዝ ሂቦ ንኩሉ እቲ ህዝቢ ሕጂ ብሕቡእ ዘይኮነ ንኦፊሻላት ዘይኮነስ ነቲ ህዝቢ ትእዛዝ ሂቦ እንታይ ኢሉ ትእዛዝ ሂቦ እንድሕር ወዲ ተወሊዱ ናብ ሩባእ ትወ ሕነቆ ይቀተል ጓል ተተወሊዳ ጥራይ ትዕበ ወዲ ተተወሊዱ ግን ናብ ሩባእ ደርቢዑ ኢሉ ትእዛዝ ሂቡ ነቲ ህዝቢ ብምሉእ ስለዚ እቲ ህዝቢ እንድሕር ዕብራውያን ሰበይቲ ወዲ ወሊዳ ዋ ወዲ ወሊዳ ኣላ ይብል እንታይ ተይካዮ ዝያዳ ናይ ዜግነት ግዴታ ኢለ ይብል ሃሌሉያ ምክንያቱ ፈርዖን ኦፊሻሊ ይህቦም እዚኦም ተበዚሖም ከጥፍኡ ኸዮም ስለዚ ክነድክሞም ኣለና ኢሉ ንምንታይ ስለ ዝፈረዩ ሃሌሉያ እስኪ ኩሉ ግዜ በሉ ክፈሪ ከለኹ ፀላእለኒ ሃሌሉያ እዚ ከይንርስዕ ፀላእ ኣለና ግን ፀላይ እና ዘይኮና ዘንቦስ ንስዕሮ ማለት እዩ ሃሌሉያ መጽሐፍ ቅዱስ ክዛረብ ከሎስ ንስኻትኩም ሲ ካብቶም ሰዓልቲ ንላዕሊ ኢኹም ይብል ሃሌሉያ ዝስዕብ መንፈሳዊ ውሽጥና ኣሎ ዝስዕብ መንፈስ ተዘይፈሊጥናዮ ግን ክንስዓብ ንኽእል ኢና ሃሌሉያ ቃል ኪዳን ኣሎ ማለት ትስዕብ ኢኻ ማለት ኣይኮነን ሃሌሉያ እግዚአብሔር ተዛሪቡ ማለት ተወደሲኻ ማለት ኣይኮነን ሃሌሉያ እግዚአብሔር ተዛሪቡ ካብኡ ትገብሮ ዝግባእ ነገር ኣሎ ኢየሱስ ጎይታ እግዚአብሔር እስራኤል እንታይ ኢሎም እሺ ተይልኩም ኢሉ ተተኣዚዝኩም ኢሉ ናይ ምድሪ በረኸት ክትበልዑ ኢኹም እምብተይኩም ተዓሚጥኩም ግን ሰይፉ በልዓኩም ሃሌሉያ ስለዚ ኪዳን ምህላው ጥራይ በይኑ እኹል ኣይኮነን ኣብቲ ኪዳን ላይን ምግባር ናትና ስራሕ ኣለዎ ማለት ኢየሱስ ጎይታ ናይ እግዚአብሔር ስራሕ ኣሎ ናይተይ ስራሕ ኣሎ ሃሌሉያ ዋ እግዚአብሔር ተዛሪቡ ንምንታይ ዘይኮነ ኣይባሃል እስኪ ኣይባሃል ይበሉ እግዚአብሔር ተዛሪቡ ከመይ ዝገብር ትብሎ ከምዚ ዝግበር ካብኡ ዝበለካ ምስ ገበርካ ከመይ ኢሉ ክትብል ግድን እግዚአብሔር ተዛሪቡ ኮፍተ ኢለ ግን እግዚአብሔር ስለ ተዛሪበ ዝኸውን ኢየሱስ ጎይታ ሓቂ ትፈልጡት ሓቂ ሓረተ ውፃና ሃሌሉያ ሃሌሉያ ስለዚ ኦፊሻል ሙሉእ ህዝቢ እንድሕር ወዲ ተወሊዱ ቅተልዎ ኢሎም ካብኡ ኣዲኡኑ ሙሴ ፅቡቅ ቆልዓ እስኪ ፅቡቅ ቆልዓ ይበሉ ፅቡቅ ሃሌሉያ እንታይ ማለት እዩ ቢዩቲፉል ሃንድሳም ፅቡቅ ሰብ እዩ ፅቡቅ ስለ ዝኾነ እኮ እያ ትብል ፅቡቅ ስለ ዝኾነ ሰለስተ ወልሓት ሓቆ ሓሲባ እግዚአብሔር ስኸድሕነኩም ተወልስ ዝኾነ ነገር ሲ ፅብ የብለኩም ሃሌሉያ ዝኾነት ነገር ሲ ውስኽ የብለኩም ወይ ኣብታ ሽምኩም ሞገስ ይገብር ወይ ኣብታ ግንባርኩም ሞገስ ይገብር ወይ ኣብታ ስራሕኩም እሱ ዳ ከምዝኒ ግን እቲ መዝሙር ስክጥዕም ይበሃል ሃሌሉያ እሱ ዳ ከምዝኒ ግን እቲ ስብከቱ ስክጥዕም እሱ ዳ ከምዝኒ ግን ኣብ ቸርች ከገልግል ከሎስ ምቕሉል ወይ ዝኾነ ነገር ሲቐምጥ ሃሌሉያ ንሙሴ ፅባቐ ይቐሚጡሉ ፅቡቅ ስለ ዝኾነ እቲ ፅባቐስ ኣበዲኡ ሰሪሑ ሓደ በሉ ሓደ ኣበዲኡ ሰሪሑ ካልኣይ ኣብ መን ሰሪሑ መስለኩም ኣብ ጓል ፈርዖን ሰሪሑ ጓል ፈርዖን ምስ ረኣየቶ ታዲኡ ፅቡቅ ምስኮነ ሰለስተ ሓቢኣቶ ካብኡን ላዕሊ ክትሓቆ ስለ ዘይትኽእል ናይ ንጉስ ትእዛዝ ስለ ዝኾነ እቲ ጎረቤት ብምሉእ ስለ ዝኾነ ዝቆፃፀረካ ማለት እዩ ኣብ ሳጠራ እንታሽ መሰሪሓ ናብ ባሕሪ ዘርጋቶ بأصلاً شافينا نبحر نبيته مثل بيته تحفتو قويلة تغير تهم زبطحو أم تهم زبطح يسمع علومش أم تهم زبطح قويلة تغيرني قويلة نرايته تقول فرعون تحسب متانا بحر شاب تبغى تحسب مسمتك أنت عايز كيام تقول ليلاتهم مسمتك مسلاتوش وا تبقى العيلات تتباس حجونا بفرعون تقيماته هاليلويا بقى تبقى العيسيلات ስለዚህ ካብተን ዕብራውያን ይኸውን እዚ ሳይቀተልኒ ኢላቶ ንምንታይ ፅቡቅ ምዃኑ ስሪዓ ሞገስ እግዚአብሔር ይቦ ሃሌሉያ እግዚአብሔር ክልተ ዓይነት ሞገስ ይዝብ ኣብ ቅድሚ ሰብ ይበካ ኣብ ቅድሚ እግዚአብሔር ይበካ ኢየሱስ ጎይታ ኢየሱስ ሉቃስ ምዕራፍ 2:52 ኣብ ቅድሚ ሰብን ኣብ ቅድሚ እግዚአብሔር ብሞገስ ብጥበብ እንዳዓበየ ነው ኣብ ኩሉ
ሃሌሉያ አክልቲኡ ሞገስ ነይሩ ስለዚህ ሞገስ ስለዘሎ ይዕበይላቱ ካብኡታ ጓላ እንታይ ኢላ እሞዳ ተጥበልቲ ሰብዶ ከንፀኪላታ በቃ ምፅ ተበለስን ነዲኡ ሂባታ አዲዩስ ዓስብና ተኸፈላስ ወዳ ዕብያቶ ሃሌሉያ ሃሌሉያ this is my Jesus እግዚአብሔር ማለት እዚ ናተይ አምላኽ ማለት እዚ እስኪ ናይቲ ማዕራፍኩም ላይዎ ሃሌሉያ ሃሌሉያ እዚ ጎይታ ዝሰናይ እንታይ ገይሩስ ነቲ ወዳስ ደሞዝ እንዳተኸፈላ ክቕተል ዝግብኦ ሃሌሉያ ንምንታይ ሓቢቕ ተባሂላ ክትእሰር ወይ ክትቅተል ዝግባእስ ወዳ ደሞዝ እንዳተኸፈላ ክትዕብዮ ጀሚራ ብዓስቦ ክትዕብዮ ጀሚራ ሃሌሉያ ሃሌሉያ ሓደ ክልተ ኢለ ስራሕ ኣምላኸይ ክትፅቦ ሃሌሉያ ስራሕ ኣምላኽ ከምዚ ሃሌሉያ ነቲ ወዳሲ ክትዕብዮ ዕድል ሂቦም ሃሌሉያ ካብኡ እንዳክትዕብዮ ከላ ሓሳብ እግዚኣብሔር ኣብኡ ተፈፂሙ ካብኡ እንዳሕምልስ ኢሉስ ንምንታይ ትቆልዓ ፅቡቕ ኮይኑ ኣዲሁ ክትፈትዎ ተኣማመነሉ ካልኣይ ከ ጓልፈሎም ክትፈትዎ ጓልፈሎም ምስ ፈትወቶስ ኣዲሁ ቆኣትያ ግብፃዊ ከምዘይኮነ ዕብራዊ ከምዝኮነ ንክትምህሮ ሃሌሉያ ሃሌሉያ ከምዞም ደቂ ናብ ዝሆኑና ንምህሮም ማለት እዩ ሃሌሉያ ንሕናስ ከምቲ ካልእ ህዝቢ ይኮንናን ከም ንብሎም ሃሌሉያ ንሕና ህዝቢ ኣምላኽ ኢና ሃሌሉያ ሃሌሉያ ከም ካልእ ዝኾኖም ከሆነ ሃሌሉያ ኣነ በሉ ህዝቢ ኣምላኽ ሃሌሉያ ስለዚ ህዝቢ ኣምላኽ ምዃኑ እናማሃረቱ ዓብዩ ሃሌሉያ ድሓር ሙሴ ምስ ዓበየ እንታይ ገይሩ እስኪ ዞም ናብ ደገ ወፂ ክርኢ ካብኡ ሓደ ግብፃዊ ንሓደ እስራኤላዊ ክብድሎ ርኢ ሙሴ ድማ 40 ዓመት ጥበብ ተማሂሩ ግብፂ እዚ ንምንታይ ትብድሎ ኢሉ ቀቲልዎ ማለት እዩ ሙሴ በል ስጋዊ ቀቲሉ ካብኡ ሕፃ ሸፊንዎ ማለት እዩ ምስ ሸፈኖ ማንም ኣይፈለጠን ኢሉ ኸይዱ ካብኡ ካልእ መዓልቲ ተመሊሱ መፅ ተመሊሱ ምስ መፀ እቶም ዕብራውያን ነንሕድሮም ማለት እቶም ኣሕዋት ነንሕድሮም ክበኣሱ ከሎ ረኺቦም ካብኡ እንታይ ኢሉ እስኻትኩም ሲ ኣሕዋት ኢኹም እስኪ ኣሕዋት ኢና በሉ ኣይንበኣስን ኢና ኢየሱስ ጎይታ እዩ ነውሪ ኢሎም እስኻትኩም ኣሕዋት ኢኹም ንምንታይ ትበኣሱ ኢሎም ካብኡ ከተዓልቆ ምስ መፀ እቲ ንሓዊ ዝብድል እንታይ ኢልዎ እንታይ እቲካ እስኻ ኣብ ላዕለናሲ መስፍንን ፈራድን ገይሩ መነ ኣቕሚጡካ እንታይ እቲካ ኢልዎ ወይስ ከምቲ ንግብፃዊ ትማል ዝቐተልካ ትቀትለኒ ትደሊ ኣለኻ ኢልዎ ካብኡ ሙሴ በጊ ሃጂሙ ኸይዱ ንምንታይ እስተ ተፈሊጡ ዳ ፈርዖን ክቐትለኒ ኢሉ እሱ ማንም ኣይፈለጠን ኢሉ እዩ ኣብ ሑፃ ቀቢሩ ኸይዱ እስኪ ሓጢኣቱ በሉ ዝተኸደነትሉ ዝተሸፈነትሉ ምስኩን እዩ ንሕና ግን ኢየሱስ ሓጢኣትና ሸፊንዎ እዩ ተሸኪምዎ እዩ ሃሌሉያ ኣብቲ ግዜ እቲ ግን ሓጢኣቱ ስለ ዝተነገሮ ኣማራፂ የብሉን ሃዲሙ ምስ ሃደመ እግዚአብሔር በሉ ማዕቆብ ኣለዎ ምስ ሃደመ እግዚአብሔር ዕድል ሂቦ ሙሴ ናይ ግብፂ ጥበብ ስለ ዝተማሃረ ኩሉ ግዜ ኣብ ኢደይ ዘሎ ነገር በሉ እስኪ ንስራሕ ኣምላኽ ንፕሮግራም እግዚአብሔር ይጠቕመኒ እዩ ሙሴ ጥበብ ስለ ዝነበሮ ዓቕሚ ስለ ዝነበሮ ተማሂሩ ስለ ዝነበረ ስፖርተኛ ስለ ዝነበረ ናይ ግብፂ ጥበብ ኩሉ ተማሂሩ እዩ ስለ ዝበለና ኮፍ ኢሉ ከሎ እተን ደቂ ኤዶም ንጉስ ናይ ኣሕዛብ ካህን ደቁ መፅንሲ ማይ ክቐድሓ መፅን ካብቲ ከስትያ ማለት እዩ ካብ ማይ ክቐድሓ ምስ መፃ እቶም ኣወዳት እየሸግርዎም ነይሩ ካብ ሙሴ እንታይ ኮይኑ ኮፍ ኢሉ ነይሩ ኮፍ ኢሉ ይርኢ ነይሩ እስኪ ናይ እግዚኣብሔር ሰባት በሉ ኩሉ ግዜ ኮፍ ኢሎም የስተውዕሉ ኢየሱስ ጎይታ አብርሃም ሲ ኮፍ ይብል ነይሩ አብርሃም ኮፍ ኢሉ ከስተውዕል ከሎ ሽዑ እንታይ ይርኢ ሰለስተ ሰባት ክመፁ እዩ እቲ ሓደ እዚ ኣምላኽ ኢሉ እቲኦም መላእኽቲ እዮም ኢሉ መን ነጊሮም ናይ ኣምላኽ ሰባት በሉ ኩሉ ግዜ ንበይኖም ኮፍ ኢሎም ግዜ ይወስዱ ሃሌሉያ ሃሌሉያ ሃሌሉያ
ንዓይስ እዚኣ ምስ ተረዳእትኒ እያ ጠቒማትኒ ኢየሱስ ጎይታ እዩ ኣብ ህይወተይ ለውጥታት ክመፅእ ዝጀመረስ እዚኣ ምስ ተረዳእትኒ እዩ ሃሌሉያ ኩሉ ግዜ ናይ ኣምላኽ ሰብ ንበይኑ ኮፍ ኢሉስ ግዜ ይወስድ ጸሎት ኣሎ ቃል መንባብ ኣሎ ድማ ኮፍ ኢልካ ምስትንታን ኣሎ ሃሌሉያ ስለዚ ኮፍ ይብል ነይሩ ኣብርሃም ይስሐቅ ኮፍ ይብል ነይሩ ኮፍ ኢሉስ ርብቃ ትመፅእ ከላ ሪኦ እዚኣ ናተይ ኢሉ ሃሌሉያ ሃሌሉያ ኮፍ እዚ ድማ እቲ ጥበብ ናይ ግብፂ ይመሃር እምበር ኣዲኡ ዕብራዊ ምዃኑ ስለ ዝመሃረቶ ዝፈልጦ ጥበብ ኣለዎ ኮፍ ኢሉ እናራእየስ ክብደላ ሪኦ ንምንታይ ናተን ሪጋ እንዲሉ ማለት እዩ ሃሌሉያ ሪጋ እንዲ ቀደም ምስ ሪጋ ነርና ንወስድ ዳሽኮ ዳባን ሃሌሉያ በቃ ሪጋ ነይሩ እኮ ካብኡ ዝርብሽ ኣሎ ማለት ደስ ይገለ ሓይል ተለዎ ትብሎ ዳህዘይ ኮይኑ ማለት እዩ ትነግረሉ ኢየሱስ ጎይታ እዩ ስለዚ ኮፍ ኢሉስ ክብደላ ምስራኤል እዚ ግቡእ ኣይኮነን እዩ ናይ ዘን ኣዋልድ ሪጋ እዩ ኢሉ ነቶም ዝብድልዎን ተኸላኺሉ ማይ ክሰትየን ከብተን ማይ ከስተየ ገይርዎን ካብኡ ናብ ገዝአ ምስ ከዳ ኣቦአን እንታይ ኢልዎም እንታይ ናሉ ግዜ ቀልጢፍክን መፂኽን ኢልዎም ሓደ ግብፃዊ ሰብኣይሲ ነቶም ዝብድሉና ከልኪሉ ከምዚ ገይሩልና ኢሎም ከምኡ ተኮይኑ ሰብኣይ እዚ ሕዝክኖ ምፃ ኢሉ እዚ ናብ ገዛ ምፅኦ ኣብዚ ምሳና ቁርሲ ይብላዕ ወይ ምሳና ይኹን ሻሂስተ ከም ማለት እዩ ሕዝክኖ ምፃ ኢልዎም ካብኡ ሕዘኖ ምስ መፃ ኣብኡ ዘመድ ኮይኑ ሃሌሉያ እግዚአብሔር ሲበሉ ኩሉ ግዜ መንገድ ኣለዎ ሰይጣን ኩሉ ግዜ ከመይ ኢሉ ከም ዝዓንቅፈካ እዩ ዝደሊ እግዚአብሔር ኩሉ ግዜ ከመይ ኢሉ ከም ዝረድኣካ እዩ ዝደሊ ሃሌሉያ ስለዚ እንታይ ኢሉ በቃ ሰብኣይ እዚ ይምፃእ ምስ በለ ካብኡ ጓሊ ሂብዎ ኣብኡ ተመርዒዩ ሓዳር ገይሩ ኣብኡ ምንባር ጀሚሩ ኣብ ግዜ ስደቱ ሓደ ወዲ ወሊዱ ማለት እዩ ንዑ ምልክት ገይሩ ሽን ፀዊዕዎ ሃሌሉያ ንምንታይ ቀልጥፍ ቅልጥፍ ቅልጥፍ ክብል ዝደሊ ዘለኹ መታ ነዋሕ ስለ ዝኾነትን ክንእውጅ ስለ ዝደለኹ እየ ሃሌሉያ ሃሌሉያ ካብኡ ምስ ኮነ ሙሴ ተደላዲሉ ኣብኡ ምንባር ጀሚሩ ማለት እዩ ሙሴ በሉ ካብ ግብፂ ወፂኡ ኣብ ሚድያም ምንባር ጀሚሩ በቃ ሕጂ ሙሴ ናብራ ከመይ ተልካዮ ፅቡቕ እዩ ዝብል ሃሌሉያ ንምንታይ መስለኩም ኣብቲ ኣብ ፅቡቕ ምስ ፈርዖን ነይሩ ግን ነፃነት ኣይነበሩ ሕጂ ግን ከም ድለያ ይነብር ኣለኹ ስለዚ ፅቡቕ እዩ ዝብለኩም ሃሌሉያ ሃሌሉያ ግን ሓሳብ እግዚአብሔር ኣብኡ ንበይኑ ክጥዕሞድ ይደልዩ ሓሳብ እግዚአብሔር በሉ ኣይቅየርን ኣይልወጥን ስለዚ እግዚአብሔር እንታይ ገይሩ ንሙሴ ደልይዎ ማለት እዩ ንሙሴ ምስ ደልዮ እንታይ ገይሩ ልክዕ ካብቲ ክሕሉ እንዳኸደ ዝኾነ ሓደ ራእይ ያርእዮ እቲ ራእይ እንታይ እዩ ቁጥቋጦ ይነድድ ቁጥቋጦ ይነድድ ሓዊ ይነድድ ግን ቁጥቋጦ ኣይብላዕን ሓዊ ይነድድ ግን ኣይብላዕን ሓዊ ይነድድ ግን ኣይብላዕን እንታይ እዚ ነገር እዚ ኢሉ ሙሴ ተደኒቑ ማለት እዩ እስከ ክሪኦ ኢሉ ተፀጊዑ እግዚአብሔር ሲበሉ ምልክት ተርእኒ እስከ ኢሉ ኣነ ድማ ክፅጋዐ በሉ ሃሌሉያ እግዚአብሔር ምልክት ተርኢ ተዘይተፀጊዐ ሃሌሉያ ንእግዚአብሔር ሲበሉ ኣይሕፈርኒ ኣይሕፈርኒ ንሰብ እዩ ዝሕፈር ሃሌሉያ ንሰብ ይሕፈር ንእግዚአብሔር ኣይሕፈርኒ ስለዚ እንታይ ገይሩ እንታይ እዚ ኢሉ ነዚ ክብረ ምስ ተፀግዐ እግዚአብሔር ከምዚ ኢልዎ እዛ ቦታ እዚኣ ቅድስቲ እያ ጫማኻ እንታይ ግበር ኣውፅእ ካብኡ እሺ ምስ በለ ካብኡ ትእዛዝ መሃብ ጀሚሩ እግዚአብሔር ከምዚ ኢልዎ ናይ ህዝበይ ኣውያት ሰሚዐ ኣለኹ ህዝበይ ኣብ ባርነት ኮይኑ ክጭቆን ከሎ ሰሚዐ ኣለኹ ሕጂ ህዝበይ ሓረ ክወፅእ ደለየ ኣለኹ ንስኻ ድማ 40 ዓመት ኣብቲ 40 ዓመት ኣብ ዛዕባኹኻ መታት ንህዝበይ ሓረ ክተውፅኡ ስለዚ ሕጂ ተለዓል ሃሌሉያ ሃሌሉያ እግዚአብሔር ተለዓል ተይሉኒ በሉ ምክንያት ኣይብዝሕኒ ምክንያት ኣይብዝሕኒ ሙሴ ምክንያት ኣብዝሕ ነይሩ እንታይ ኢሉ ኣነ ዳ ክልጣዕኒ ኢሉ ርዛብ ዘይክም ከመይ ኢልካ እግዚአብሔር ድማ ኣነ ምሳኻ ክኸውን እየ ሂድ ብሎ ቁልቢ ኸይድ እታ እግዚአብሔር ኣነ ክልጣዕኒ የብሎ እግዚአብሔር ክሳብ ዝናድድ ማለት እዩ ሃሌሉያ ሃሌሉያ ኢየሱስ ጎይታ እዩ ሃሌሉያ ሃሌሉያ
ኢየሱስ ጌታ እዩ ያወታ ኮምፒውተር ላይ ለሐስብ ስለነበርኩ ሃሌሉያ ካቡ ኢየሱስ ጌታ እዩ ኢየሱስ ጌታ እዩ ሃሌሉያ ካቡ እግዚአብሔር ኣብ ምዕራፍ 6 ተኸይና ምዕራፍ 6 እስከ ቁጥር ሓደ ጀሚር ካብ ንበለኝ 6 ቁጥር ሓደ እግዚአብሔር ድማ ንሙሴ ንፈርዖን ዝገበሮ ሕጂ ክትርኢ ኢኻ እግዚአብሔር ድማ ንሙሴ እቲ ንፈርዖን ዝገበሮ ሕጂ ክትርኢ ኢኻ ብሓይሊ ኢድ ክሓድጎም እዩ እረ ብሓይሊ ኢድ ካብ ሃገሩ ክሰጎም እዩ በሎ ኣምላኽ ድማ ንሙሴ ተዛረቦ በሎ ኸዓ ኣነ እግዚአብሔር እየ ንኣብርሃምን ንይስሓቅን ንያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም ብስመይ እግዚአብሔር ግና ኣይተፈለጥኩም ትቐጽል ምዕራፍ 6 ቁጥር ሓደ ከምዚ ይብል ምዕራፍ 6 ቁጥር ሓደ እግዚአብሔር ሙሴ ክልእኾ ከሎ ንርኢ ካብኡ ክልእኾ ከሎ ከምዚ ኢልዎ ኣነ እግዚአብሔር ኢልዎ ነቦኻ ንኣብርሃም ንይስሓቅ ንያዕቆብ ብስመይ ብእግዚአብሔር ኣይተፈለጥኩሎምን ኩሉ ከኣል ኮይኑ ተፈሊጡምን ይስማዕ ኣሎ መጽሓፍ ቅዱስ ብስመይ ኣይተገለጽኩሎምን እዩ ብስመይ ኣይተፈለጥኩሎምን እግዚአብሔር ኩሉ ከኣል እዩ ሕጂ ንኣብርሃም እግዚአብሔር መን ተልካ እግዚአብሔር ኤልሻዳይ ይብለካ ኩሉ ከኣል ይብለካ ሃሌሉያ ሃሌሉያ ሙሉእ ስእሊ ናይ እግዚአብሔር ግን ኣይፈልጦም ሃሌሉያ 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 ኤል ዝብል ናይ እግዚአብሔር ስም ኣሎ ኤልሻዳይ ኤልሮኢ ኤሎሂም ሃሌሉያ ያ ድማ ዝብል ናይ እግዚአብሔር ስም ኣሎ ምስ ያህዌ ያህዌንሲ ያህዌ ሃሌሉያ ካብኡ ኩለን ጠቕሊሉስ ኤልን ያንሲ የሽዋ ኢልዎ ሃሌሉያ ሃሌሉያ ሕጂ እቲ ሙሉእ ስም የሽዋ ኢየሱስ እንዲሁ ኣብ ኢየሱስ ጠቕሊልዎ ማለት እዩ ሃሌሉያ ኢየሱስ ተይለ ሙሉእ ማንነት እግዚአብሔር ፀውዒ ኣለሁ ማለት እዩ ሃሌሉያ ስለዚ እግዚአብሔር ንዖም ኣይተፈለጥኩሎም ነይሩ ኢሉ ከምዚ ኢሉ ኢኹ እግዚአብሔር ኣብ ታሪክ እንታይ ዝገብር ንእስራኤል ስርሑ እዩ ዘርእዮም ንሙሴ ግን ኣሰራርሕኡ እዩ ዘርእዮም ሃሌሉያ ንሙሴ ከመይ ገይሩ ነፃ ከም ዘውፅእ እዩ ዘርእዮም ንእስራኤል ግን ስርሑ እዩ ዘርእዮም ስለዚ ኣብዚ እንታይ ይብሎም ኣሎ ህዝበይ ነፃ ክተውፅኢኻ ኢልዎ ግን ነፃ ዝወፅእ ሙሉእ እቲ ስእሊ ትሮድማፕ ሂብዎ ማለት እዩ ነፃ ዝወፅእ ግን ስእልካ ብቐሊሉ ይኮነን ኢልዎ ማለት ነፃ ዝወፅእ ብዙሕ ተኣምራት ምስ ኮነ እዩ ንፈርዖን ልቡ ከጠንክሮ እየ ንፈርዖን ልቡ ከትርሮ እየ ንፈርዖን ልቡ ዘትርረሉ ምክንያት ኣነ ኣምላኽ ምዃነይ መታን ክፍለጥ እዩ ኣብ ግብፂ ክብሪ ክወስድ ይደሊ ኣለኹ ስለዚ ኣብ ግብፂ ክብሪ ክወስድ ስለ ዝደለኹ ከቢድ መዓት ከይመፀ ፈርዖን ክለቆም ኣይክእልን እዩ ስለዚ ምልክታት ገብር እየ ብሓንሳብ ኣይከውንን እዩ ግን ነፃ ወፅኦም እየ ነፃ ክወፁ ከለዉ ምልክት ክበካ ኢልዎ ሓደ ኣብዚ ጎቦ ዝኸይዶም መስዋእቲ ክገብርሎ ኢልዎ ካልኣይ ካብ ግብፂ ክወፁ ከለዉ ስኢሎም ጥራሕ ኢሎም ኣይወፁን እዮም ኢልዎ ሽልማት ሒዞም ክወፁ እዮም ኢልዎ ግን ብሓንሳብ ብቐሊል ዝኸውን ነገር ኣይኮነን ኢሉ ነጊርዎ ሃሌሉያ ስለዚ ሙሴ እቲ ስራሕ ኣምላኽ ተነጊርዎሉ እስራኤል ግን ስራሕ ኣምላኽ ኣይፈልጥን እዩ ሃሌሉያ ሃሌሉያ ጎይታሲ ይበሉ ንዓይ ክባርኸኬ ዓባይ ሰብ ገብረኬ ወይ ዓብ ሰብ ገብረከ ተይሉኒ ኢሉ እቲ መንገዲ ኣይርዳእንን እዩ ይኹም ሙሴ ኮላ እንዳተነገሮስ ኣይርዶን እዩ ሙሴ እንዳተነገሮስ ኣይርዶን እዩ ሃሌሉያ ሙሴ እግዚአብሔር ነጊሮስ ግን ኣይርዶን እዩ እንታይ ነጊሮ ልቢ ፈርዖን ከትርሮ ኢሉ ልቢ ፈርዖን ከትርሮ ቀልጢፉ ሕራይ ይብለካን እዩ ببزوح معاتي حريك بلكا لمنتا هو مزغدو يلو purpose متان انا املاخ مهاني ابسرا اب غبصي كفلت اب غبصي خبر متان وسد دلي اس زغبو زلو هاليلويا سيز እግዚአብሔር ክባል ከካይ ተልንስ እሺ ናይ ክባል ከኒ ክባል ከካይ ማለት ካብላዓከ ከስቴካ ዓብ ሰብ ገበካይዲ እሺ
በአኻ ትውልድ ክልውጥ ሄዱ እሺ ሃሌሉያ ቀንድና እግዚአብሔር ስነ አዳም ታይሎ መስልክ እግዚአብሔርና አዳም ታይሎ መስለኩም ና እግዚአብሔር ፕሮግራም ቢ fruitful and multiply ምስበሎ subdue ማለት በኢምፓክት ሲ ሰብና ተሐሳብ ካእቱ ማለት መብላህ ማለት ሲነ ሞዳት ሃሌሉያ ግን ስጠመይ ሰብ መብላህ በረከቱ ሃሌሉያ ንስተሸገረ ሰብ ካኡሙጣ በረከቱ ሃሌሉያ ግን መወዳት አይኮነን ሃሌሉያ አባልነት ዘሎ ሰብ ከባልነት ሙጣ በረከቱ ግን ከባልነት ሙጣ መወዳት አይኮነን እትባልነት አላቂፍካ ቀንበር ማነው አቁት እግዚአብሔር ሲካም ይበረከት ሃሌሉያ ሃሌሉያ ኢየሱስ ማቴዎስ 11:18 ተበጽኩም እስኻትኩም ሸህሪዝ ኸበረኩም በሙሉ ሲን አባይ ምጹ ምስበለ እትናታትኩም ተኸቢድ አባይ ግበሮ እቲ አቁት ሆነኩም ነገር ስናባይ ደብዮ ግን እሱ በይኑ እኹል አይኮንም እስኪ በይኑ በሉ እኹል አይኮንም ናተይ ተሰከሙ ሙሉ ሐልመት ሱ ሃሌሉያ ሃሌሉያ ሐሳብ እግዚአብሔር ኮሚ አነ በሉ ምስ ሐሳብ እግዚአብሔር ተሰማሚዐ كعرفه نيوم كومي مس እግዚአብሔር ሰላም ይንበርከሉ በቃ ተሰማማ ምስ ሐሳብ እግዚአብሔር ሰላም ሰላም ብለ ሃሌሉያ አብቅም እግዚአብሔር ሰላም አለኒ ሃሌሉያ ለምንታይ ምስ ሐሳብ እግዚአብሔር ተሰማማ ሃሌሉያ ምስ ሐሳብ እግዚአብሔር ተሰማማ አዝደልስ ኢዶ የኔ በቃ ክርስቲያን ማለት እሱ አቤት ማለት እሱ ወንጌል ማለት እሱ ሃሌሉያ ስለዚህ ኮሚሉ ነግሮ ማለት ነው ምስ ነገሮ ዮሴፍ ሙሴፍ መልሱ መከረሃል መልሱ ፈቃደኛ ስለዘይከውን እግዚአብሔር ታይሎ ደሃል እዚ ሓውኻ ሙሴ ሎ እንዲሎ ሙሴ ፀውዓየሎ ሙሴ ንዓኻ ኣፍ ክኾነልካ ኢሎ ሃሌሉያ ሙሴ ንዓኻ እንታይ ክኸውን ኣፍ ኣሮን ደንጊ ኣሮን ንዓኻ ኣፍ ክኾነልካ ኢሎ ስለዚህ እግዚአብሔር ታይሎ መስለኩም ማዕራፍ ሸዓተ ተከና ካብ ሓደ ሰብ ሸዓተ ተንቢብናዮ ማለት እዩ ልክ እሱ መጽሆሎሲ አሮን ልቡ ሕጉስ ኮይኑ እግዚአብሔር ስለተዛረቦ ሃሌሉያ ሃሌሉያ እግዚአብሔር ሲ ሓደ ዕድል ተዳልዩ በሉ ልክ ከይድ ከለኹ መጽ ክረክብ ማለት ልክ መጽ ከለኹ ሙሴስ ሕጉስ ኮይኑ ሃሌሉያ حاوخا متصالو له አሁን ተዛራቡ መሆን ፈልጤ እሱ መጸልከ እሱ አፍኮነልከ እስኻ ክንድ እግዚአብሔር ክትኮነካ እስኻ ንፈርዖን አምላኽኻ እሱን አኻ ነብዩ ሃሌሉያ ሃሌሉያ ናይ ሞዳታ ስልጣን ኮይኑ ሙሴ ሲ ዓቢ ፖርቶፎሊዮ ሂቦ እግዚአብሔር ዓቢ ስልጣን ሂቦ ሕጂ ሓደ መንግስትን ሓደ ሰብ ሚኒስተር ቴሎስ ዓቢ ስልጣን ሂቦ ለማለት ዓቢ ፖርቶፎሊዮ ስለዚህ ዓቢ ስልጣን ሂቦ እስኻስ ከም አምላኽ ክትኮን ይኻ እሱን አኻ ከም ነብይ ኮይኑ አፍኮነልከ አነስ ብሎ ነገር በሙሉ ትገብር ይካዩ ሃሌሉያ ካኡ በዝነህሩ ሰብ ማዕራፍ ሸሞንተ ከሕፅር የዝደልዘለሁ ሰብ ማዕራፍ ሸሞንተ ምዝና በለ ኸይዱ ካኡ ኣብ ማዕራፍ ሸሞንተ እግዚአብሔር እስኻ ከም ዝለኣካ እንዳ ሙሴሲ መን ዝለኣኸካ ተበለን ስታኽብል ካብ 6 ሳብ 8 ዘሎ ሳማሪ ዛብ ዘለሁ እንታይ ክብል ምስ በሎ ኣነ ሽሙ ማን ይትዝላአኽካ ተሎስ እትዘለኹ የዘለኹ ይርኒ በሎ ይሎ እስኪ እትዘለኹ በሉ እትዘለኹ የዘለኹ ይርኒ ሃሌሉያ I am that I am እንግሊዝኛ I am that I am ሃሌሉያ እትዘለኹ የዘለኹ ይርኒ ሃሌሉያ እስኪ አሜን በሉ አሜን እስኪ መጽሐፍ ቅዱስ ከንበከልና እንደ ሐዘይ ተረዲና እንታይ ናንገብር استفላለየ ትርጉም ንርኢ ምሽ ኣነ ማገረ ታገዘይ ዘጽና ሃሌሉያ ሃሌሉያ ብዙሕ ዝኸፍት ኩሉ ኣዋላስ ዘንበብኮዝ ኣልኩኝ ሃሌሉያ ካብ መንገዲ ቃስ ይመጸን ሃቡ ይቕጽል ሃሌሉያ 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 ፈቅድ ኣምላኽ ውስጥኹም ተመጺስ ምጽጋብ የለን ሃሌሉያ እየ አሸር እየ በዕብራይስጥ እየ አሸር እየ ሃሌሉያ ሃሌሉያ እንታይ ማለት እዩ እየ እንታይ ማለት እዩ እትዘለኹ የዘለኹ ወይ ድማ I am all sufficient God ሃሌሉያ I am all sufficient God ሕጂ ሙሴ እንታይ ዝብሎ ዘሎ እንታይ ኢኻ ደሊኻ
أملاك سنتاي خونن كهذا لها دليفرر خون كهذا لها أنا مالت دليفرر أملاك سنتاي خونن كهذا لها أبكن فرعون موجس كهذا لها موجس مالت هذا تدلو نجس مولو أنا يدو شو يبو مالت هاليلويا هاليلويا شمك زابير بلو أبكن ميوتي هاليلويا እግዚአብሔር ሲንታይ ሎ መሰከል ስም አምላክ ከእግዚአብሔር አቅልህ ስለስተጣው ዕስሉ ጸላእትህ እንታይ ብለሃል ይፈርሑህ ሃሌሉያ ጸላኢ ይፈርሐን በሉ ሽም እግዚአብሔር አባይ ስለስተጣው ሽም እግዚአብሔር ማለት እንታይ ማለት ይተይካ ሽም እግዚአብሔር ከርዳና ምንቲ ሰላህ ነንብብ ከለና ኮይ ዝርዳና ከነንብብ ከለና ኮይ ዝርዳና ማት ጊዜው ወስከለና ኮይ ዝርዳና ሃሌሉያ እግዚአብሔር ሁሉ ሰብ ፈልጦ ሰማይ ምድርን ፈጠረ ወአዚያዳ እንታላታ በላ አይነት ይዝብለካ ኮሰብ ግን ተንቦኸለካ ታይ ማለት እግዚአብሔር ታይ ማለት ጊዜው ተወስከለሃና ውሽጥ አለ አተወይ ሃሌሉያ ሃሌሉያ ሸቆት መካሐሉ ትጀምር ኪት ታይልካስ በቃ ሙሉ ሙሃን ትፈልጥ አይፈረህኒ ሃሌሉያ ሃሌሉያ ስም እግዚአብሔር ሲ ገሊጽሉ ማለት ሃሌሉያ ካኡ እሞ ንኸ አምነን እንታገብር ይሎ እግዚአብሔር ሙሴ ትሬኒንግ ማህብ ጀሚሩ እስኪ እግዚአብሔር በሉ ትሬኒንግ ይህብ የሰልጥኒ አም ዘይብሉስ ናብ እግዚአብሔር መንጻት ጥራሂ ምሽ ወላ ሓደ ጥበብ ተጎዲሎስ ምን ሻቡ ያቆብ ሓደ ጥበብ ተጎዲሎስ ናብቲ ከስተሐፈለ ብልክስ ዝህብ ብልክስ ቦይዝህብ ሃሌሉያ وزيادة يتفتا اللي هيلوس كتحفل ولا يقبلكني هاليلويا ويسنات لمينكاس أكل كلكني هاليلويا لميناس طاي دايما يسمين كاس يتحفلني هاليلويا نحن لمينكا كل شيء زهب أملاح أما تين شو عتستايلو كح شو عتمش لمنو هو هذاكم كح كفتنكم دليو تلخبو هاليلويا لمنو مالت زي بالكانجر من المان زي بالكانجر أنا حج زي بالكانجر دليل ما نستفع كنجار سيك استفع كنجار دليل كهبه هاي هاليلويا كم استعجوا كنجار سلازم تايلو مزيابين موسى هاليلويا هاليلويا اسمعنا لوش هاليلويا موسى سنتايلو سلطنا يبو كم تايجيو إذا بيت كازلا انتايلو أبي ليلا بثري أبي موسى انتاينيرا بثرينيرا أبي لي زلا بتريلو بقى زابت زيان أمريت تايق بريلو دربيا كاو مسدربيا انتاي كوينا تمام كوينا كاو موسين بعلو وا إلى هذه مو مالتي نحن تقولنا انتاي نبل شم يسوس وراني يسوس شم مغنياتو سنبيدو مالتي كابردي توصاي ودي سلازي فلت اسكي اغزابير بلو اب زمني ليو زي فلت عبنجر كجبري هاليلويا نزع منك خوننيو هاليلويا هاليلويا بعشنا دامنا يجيب كويتا جيرنا هاليلويا هاليلويا إذا أملاك إذا أمنت رئيسني هاليلويا السبين بالتوعي كل نجار زقبل هاليلويا سلزي دربيا يلو دربيا تمام كوينا كم مليسو كلا يملك تجيبه بحدا لازم تقبله كومن دي لامش قويتا لهم سينينيو أمو بس كخالد سبي سلمي الله أنسقبنينا كابو بقى زايد كاسيلو أبزا تشتشكات وايلو كابو أتوا أو تايلو سعدا هنا لمسام كم برد كوينا كم نمسي كم مليس كاتوايلو مليس مسا توادما أما جمع هنا حجة تايس بلو زلو زابير نوسي أنس كله خالي زبلك زلوس كله خالي زبلك زلوس دمت طلعي كونن زربات طلعي كونن اسكي قويتاس بنو دمت طلعي كونني زربات طلعي كونن تبلو سبات هاليلويا قويتاسي دمت طلعي كونن دمت مالت أبكن ما أملاح تايم مخان تفلتو سراح مالت هاليلويا እግዚአብሔር ሲበሉ ይገቡሉን በሉስ ግን ኃጢአት ነው አጆን ይገቡሉን እግሬ ይገቡሉን ቃል አለው ሃሌሉያ እትቃጽ ይፈጥር ሃሌሉያ ሃሌሉያ እግዚአብሔር ሲ ኮፊሉ ሰማይ ሆን ተይሉ ሰማይ ሆን
እምበር ከም ኢደን እግርን ዘለዎ መሃንዲስ እንታይ ና መምሬዘ ኮንትራክተር እንታይ ዝገብር ይሰርሕ ብኢዱ ብእግሩ እንዳሰርሐ ይሰርሖ እዚ እግዚአብሔር ድማ ይኹን ተይለወስ ይኸውን ስለዚ ከም ሰብ ኢድ የብሉ እስከ ከም ሰብ ኣይኮነን በሉ ስለዚ ቃል እንዘሎ ከም ሰርሕ ንሙሴ ይዎ ማለት እዩ ሳልሰይቲ ምልክት ንሙሴ እንታይ ሂቦ እስኪ ማይ ቅዳሕ ኢሎ ኣፍስሰ ኢሎ ካብኡ እታ ማይ ናብ ምንታይ ተለዊጣ ናብ ደም ንሙሴ ኢሎ ሰለስተ ምልክት ሂቦ ሙሴ ንኸኣምን ሲበሉ ሰለስተ ምልክታት ይዎ ንዓኻትኩም ክለያየኩም ሃሌሉያ ሃሌሉያ እስኪ ሓንቲ በሉ እኽልተ እያ እስኪ ሓንቲ እኽልቲ እያ ናይ ዘላለም ህይወት ተረኺበ ካልእ ኩሉ ከም ዝውስኽ ርግፀኛ እየ ሃሌሉያ ሃሌሉያ እግዚአብሔር ብመን ይሕጎስ ኢልኩም ብዝኣምኑ ሃሌሉያ ኩሉ ክውስኸለ ኢሉ ንዝኣምን እግዚአብሔር ይሕጎስ ሃሌሉያ ስለዚ ሙሴ እዘን ትሬኒንግ ሒዙ ናበይ ከይዱ ናብ ፈርዖን ካብኡ ናብ ፈርዖን ከይዱ ልክ እግዚአብሔር ከም ዝለኣኾ ተመን ኣርእዎ ማለት እዩ እታ በትርስ ናብ ተመን ለዊጠዋ ካብ ፈርዖን ድማ ኦኬ እዚኣ ዳታ ናትካ ፍጠት ኢሎ እዚኣ ናትካ እግዚአብሔር ከም ዝለኣኸካ ፖርቶፎሊዮ ሒዝካ መፂኻ ኣለዋ እሺ ቶም ናተይ ክመፁ ይብሉ ንዑ ኣቱም ጠንቆልቲ ንዑ ኢሎም ኣቱም ሰበይቲ ንዑ መፅኦም ጥበበኛታት ናይ ግብፂ እዮም ዝበሃሉ ሳቶም መፅኦም ከምኡ ገይሮም ካብ ሙሴ ፈርዖን እንታይ ኢሉ ፈርዖን እንታይ ኢሉ በሉ ተሓቲትኩም ንክነግረኩም ማዕረይና ኢሉ ሃሌሉያ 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 ኣነን በሉ ጎይታ ዘይተምልኽን ማዕረይ ኮናን ሃሌሉያ ወለሎም ማዕረ ተመስልና ግን ማዕረ ይኮናን ሃሌሉያ ኣብ ቃል ኣምላኽ ዝውከልን ኣብ ቃል ኣምላኽ ዘይውከልን ማዕረ ይኮኑን ኣብ መንገዲ ማዕረ ክመስሉ ክእሉ እዮም ዋላት ክሓልፎ ክእል እዩ ሃሌሉያ ግን መወዳእትኦም ማዕረ ይኮኑን ሃሌሉያ እስኪ ማዕረ ይኮኑን በሉ ከም ናይ እግዚአብሔር ሰብ ኮፍ ኢሉ ዘስተንትንን ስኢሉ ዝቆይን ማዕረ ክኾኑ ክእሉ እዮም ኣብ መንገዲ ግን ማዕረ ክመስሉ ክእሉ እዮም ሃሌሉያ ግን ማዕረ ክኾኑ ይክእሉ እዮም ሃሌሉያ ምክንያቱ እቲ ኢንስትራክሽን ይቕበል ስለ ዝኾነ ማለት እዩ ሃሌሉያ ሃሌሉያ ካብኡ እታ ናይ ሙሴ በትሪ ንዓተን ውሒጣተን ግን ሙሴ ብዙሕ ቀልቁም ነገር ኣይወሰዱ ካብኡ እግዚአብሔር እንታይ ጀሚሩ ኣብ ግብፂ መቕዘፍቲ ጀሚሩ ማለት እዩ እስኪ ኣብ ግብፂ በሉ መቕዘፍቲ ጀሚሩ ዓሰርተ በሉ መቕዘፍቲ ኣብ ግብፂ መፅአ በቃ ዓሰርተ ፈተናታት ተኣምራት ኣብ ግብፂ መፂ ማለት እዩ ተኣምር ክገብር ጀሚሩ እግዚአብሔር ምልክት ክገብር ጀሚሩ እግዚአብሔር በሉ ኣብ ሂወተይ ምልክት ክገብር ክጅምር ፀላእተይ ክስንብዱ ክጅምሩ እዮም ሃሌሉያ ኣባይን በሉ ኣብ ፀላእተይን ፍልልይ ክኸውን እዩ ኣብ መንጎና ምፍልላይ ክኸውን እዩ ሃሌሉያ ማዕረ ይኮንኩም በሉ ሃሌሉያ ምክንያቱ ኣነ ህዝቢ ኣምላኽ ሃሌሉያ ህዝቢ ኣምላኽን ካልእን ማዕረ ይኮነን ሃሌሉያ ዝደሓነን ዘይደሓነን ማዕረ ይኮነን ሃሌሉያ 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 ዋላታ ንሕዛ ምሳሕ ማዕረ ትኮን ትኽእል እኳ እያ ዋላታ ንክደና ማዕረ ትኮን ትኽእል እኳ እያ ውሽጥና ማዕረ ይኮነን ህይወትና ማዕረ ይኮናን ሃሌሉያ ንሕና ኣብ ውሽጥና ምክንያት ዘይብሉ ሰላም ኣለና ሃሌሉያ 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 ምስ መልአ ኣለዎም ሰላም ዝኾነሎም እንተኮይኖም ዋላ ተመልአ ዋላ ተዘይመልአ ሰላም ኣለና ሃሌሉያ ሃሌሉያ ስለዚ ማዕረ ይኮናን ሃሌሉያ ካብኡ ቁፅሪ 7 ካብ 14 ተንበለይ ቁፅሪ 7 ካብ 14 75 እንታይ ናይ መጀመርያ ምልክት ክንርኢ ካብ 14 ክሳብ 25 ሃሌሉያ እግዚአብሔር ድማ ንሙሴ በሎ ልቢ ፈርዖን ተረረ ነቲ ህዝቢ ከይሓድጎ ኣበየ ጽባሕ ንግሆ ናብ ፈርዖን ኪድ እንሆ ናብ ማይ ክወፅእ እዩ እሞ እታ ንተመን እትልወጥ በትሪ ኣብ ኢድካ ወሲድካ ኣብ ገምገም ሩባ ደው ኢልካ ተረኸቡ
በሎ ከዓ እግዚአብሔር አምላኽ ዕብራውያን ለህዝቢ ኣብ በረኻ ከገልግለኒ ሕደጎ እነሆ ድማ ክሳብ ሕጂ ኣይሰማዕካን ኢሉ ናባኻ ለኣኸኒ እግዚአብሔር ከምዚ በለ ኣነ እግዚአብሔር ከም ዝኾንኩ በዚ ክትፈልጥ ኢኻ እነሆ ኣነ በዛ ኣብ ኢደይ ዘላ በትሪ ነቲ ኣብ ሩባ ዘሎ ማይ ክወቅዖ እየ ንሱ ድማ ናብ ደም ክልወጥ እዩ ናብ ደም ክልወጥ እዩ ሃሌሉያ ንሕነውሑ ክሕፅበልኩም እዩ ሃሌሉያ ሃሌሉያ ግን ተመለኽቲ ዘለዎ ኣብዚአን ሃሌሉያ እቲ ማይ ሲሉ ናብ ደም ክልወጥ እዩ ሃሌሉያ ሕጂ እታ ናይ መጀመርያ ምልክት መፅያ ማለት እዩ መቕሰፍቲ መፂ ማለት እዩ እግዚአብሔር ክቐስፍ ጀሚሩ ማለት እዩ ሃሌሉያ ሃሌሉያ ኣምላኸይ ሲበሉ ሓያል ከም ዝበልዕ ሓዊ እዩ ብርቱዕ እዩ ሃሌሉያ ሃሌሉያ እቲ ብርቱዕ ዝኾነ ሱስ ኣብ ሂወተይ ዓብዪ ስራሕ ጀሚሩ ይላል ሃሌሉያ ብርቱዕ ሃሌሉያ ሓሳቡ ዝኽልክሎ የለን ሃሌሉያ ስለዚ እንታይ ኢሉ ማይ ናብ ደም ለዊጦ ካብኡ እቶም ግብፃውያን ድማ እንታይ ገይሮም ፈርዖን ድማ ነቶም ጠንቆል ተፀዊዖም ካብኡ እሳቶም ድማ እንታይ ገይሮም ማይ ናብ ደም ለዊጦም ስለዚ እንታይ ኢሎም ማዕረይና ኢሎም ሃሌሉያ ሃሌሉያ እንታይ ኢሎም ማዕረይና ኢሎም ሃሌሉያ ሃሌሉያ እግዚአብሔር ምስተዛረበ ስበል ኣባይን ኣብ ማሕዘይን ለውጥ የለን ማዕረይና ግን ማዕረይና ማለት ማዕረ ማለት ኣይኮነን ምክንያቱ በሉ ኣነ ቃል ኣለኒ ኣብኣ ቃል የለን ስለዚ ማዕረ ይኮና ሃሌሉያ ሃሌሉያ ሃናን ፍናናንሲ ማዕረ ይኮናን ሃሌሉያ ሃሌሉያ ማዕረ ይኮናን ግን ሕጂ ማዕረይና ሃሌሉያ ቃል ኣለና ግን ቃል ኣይረአይኑ ሃሌሉያ ዝጭበጥ ነገር ይብሉን ስለዚ ማዕረይና የለን ሃሌሉያ ካብኡ እግዚአብሔር ቀፂሉ ምዕራፍ 8 ካብ ቁፅሪ 1 ክሳብ 15 ኣይነንብቦን ኢና ካብ ቁፅሪ 15 ቀፂሉ ማለት እዩ ካብ 15 ጀሚሩ መቕሰፍቲ ቁራብ ጀሚሩ ማለት እዩ ሃሌሉያ ሃሌሉያ ሓደ ፖርቶፎሊዮ ማዕረ ኮይኖም እቶም ካብ ኣምላኽ ሰማይ ከም ተላዕለ ናብ ተመን ለዊጦዋ እቶም ካብ ኣምላኽም ተላዒሎም ናብ ተመን ለዊጦማ ኦኬ ፖርቶፎሊዮ ክትዮም ልኡኻት ኢና ኢሎም ማዕረይና ኢሎም ማለት እዩ ኣነ ናይ ሃገር መንግስቲ ኣነ ናይ ሃገር መንግስቲ ከም ምባሉ ኮይኑ ማዕረይና ኢሎም ካብኡ ብስራሕ ተጀሚሩ ናብ ደም ለዊጡ ሙሴ እሳቶም ናብ ደም ለዊጦም ማዕረ ኮይኑ ካብኡ ካልኣይ ምልክት ሂቡ እግዚአብሔር ካልኣይ መቕሰፍቲ በሉ እስኪ መቕሰፍቲ ሃሌሉያ ካልኣይ መቕሰፍቲ ማዕረ ኮይኑ ሃሌሉያ ስራሕ ኣምላኽ ግን በሉ ስራሕ ኣምላኽ ግን በሉ ኩሉ ግዜ ሰዓሪ ቃል ኣምላኽ ኩሉ ግዜ ሰዓሪ ቀስ ኢሉ ይጅምር ቀዲሙ ይውድእ ማዕረ ይመስል ግን ሓለፍ ኣለዎ ሃሌሉያ ሃሌሉያ ስለዚ ቁርዖት ገይሩ እሳቶም ከምኡ ገይሩ ኦኬ ማዕረይና ኢሎም ሓሲቦም ማለት እዩ ካብኡ ሳልሳይ ምልክት ከይዱ ማለት እዩ ሃሌሉያ ካብኡ ሳልሳይ ምልክት ከይዱ ሳልሳይ ምልክት ካብ ቁፅሪ 16-19 መቕሰፍቲ ፃፁት በሉ እስኪ መቕሰፍቲ በሉ መቕሰፍቲ ፃፁት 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 በሉ ላይስ ይብሎ በእንግሊዝኛ ላይስ ኣምሓርኛ ሞ ቅመል ሃሌሉያ በትግርኛ መጽሐፍ ቅዱስ ፃፆት ይብሉ ሃሌሉያ ሃሌሉያ ስለዚ ኣብዚ ምልክት እዚ ሕፅር ኣቢለ ክነግረኩም ሃሌሉያ ኣብዚ ምልክት እዚ ምስ በፃሕኩም ፍልሊ ኮይኑ እቶም ጠንቆልቲ ምንታይ ገይሮም ፈርዖን ንዑስ ኪሎ ነቶም ጥበበኛታት ቀደም ኣነ ክእል ኢሉ ማይ ናብ ደም ለዊጡ እሳትኩም ለዊጥኩም ማዕረይና ኢሎም ቁባብ ኣውፂኡ እሳትኩም ኣውፂኹም ማዕረይና ኢሎም ሕጂ እሱ ፃፁት ኣምፂኡ ኣሎ ንዑፁ ኢሎም ካብኡ ምስራይ ተፈተኑስ በሉ ኣብ ሳልሳይ ምልክት በሉ ካብ ዓሞም ላዕሊ ኮይኑ እዚኣስ ኢሎሞ ኢድ እግዚኣብሔር እያ
እዚኣ ሲሎሞ ኣጻብዕተ ኣምላኽያ እዚኣ ይንኽእልና ኢሎሞ ሃሌሉያ ሃሌሉያ ሕጂ ፍልሊ ተጀሚሩ በሉ ዲፈረንስ ተጀሚሩ ሃሌሉያ እግዚአብሔር ተዛሪቡን በሉ እግዚአብሔር ዘይተዛረቡን ማዕረ ኮይኑ ክኸይድ ኣይክእልኒ ክፈላለ ጀሚሩ ማለት ክሳብ ሕጂ ማዕረ ነይሩ ሕጂ ክፈላለዩ ጀሚሮም ኢየሱስ እንታይ ኢሉ መስለኩም እንታይ ዳ ዝርዳብ ዘይነጥፎ ኢሎም ወሲኡ እቲ ስናዮም ከይጠፍእ ምንቲ ባሓን ይዕበዩ ግዜ ኣለዎ ኢሎ ዓፂቅ ክበፅሕ ከሎ ክፈለዩና ኢሎም ሕጂ ግን እቲ ናትና ከይጉዳእ ምንቲ ሃሌሉያ ሃሌሉያ ሕጂ እኮ ሙሴውን ክለምድ ምንቲ ክብርትዕ ምንቲ ሃሌሉያ ፈርዖንን ከስተውዕል ምንቲ ሃሌሉያ ህዝቢ ግብፅውን ካብ ፈርዖን ላዕሊ ኣምላኽ ከም ዘሎ ክፈልጡ ምንቲ ምክንያቱ እግዚአብሔር ክብሪ ክወስድ ኢሉ ሃሌሉያ እግዚአብሔር ክብሪ ክወስድ ስለ ዝደለየ ምልክት ገይሩ ሕጂ ፍልል ይመፅእ እዚኣ ኣይንኽእላ ኢና እዚኣ ኣጻብዕቲ እግዚአብሔር እያ ኢሎሞ ሃሌሉያ ሃሌሉያ ኢድኩም ኣልዕሉ ጸላኢ ዘይክእሎ ሓይሊ እግዚአብሔር ኣባይ ክግለጽ እዩ ሃሌሉያ ዝፈሊ ነገር ኣባኹም ክግለጽ ሃሌሉያ ሃሌሉያ ምልክት ኮይኑ ተፈሊ ሃሌሉያ ማዕረ ምዃን ኣብይዎም ማለት እዩ ካብኡ እዚ ምስ ኮነ ቀፂሎም ንሳቶም ኣያምኑን ራብዓይ ምልክት መፅእ ራብዓይ ምልክት መቕሰፍቲ ፅንፅያ ከልቢ ኢልዎ ኣሎ ሃሌሉያ ወይ ድማ እንታይ ኢልዎ ኣሎ ፅንፅያ ከልቢ ፍላይስ ብእንግሊዝኛ ወይ ድማ የዝንብ መንጋ ወይ ሃመማ ምኾን ሃሌሉያ ሃሌሉያ እዚኣ መፅያ እዚኣ ምስ መፀት ድማ ሕጂ እትፍልልሲ ኢሉ እትፍልልሲ በሉ እናዓበየ እናገፍሐ እናደመቐ ኢድ እግዚአብሔር እንዳተራእየት ቤት ሳኦል እንዳደኸመ ዳዊት እንዳበርትዐ ሓይሊ እንዳተገልፀ ዝኸይድ ሃሌሉያ መጀመርያ ቶም ጠንቆልትን ህዝቢ ቶም ናይ እግዚአብሔር ነቢያትን ማዕረዮም ክልተ ምልክት ኣብ ሳልሰይቲ ኣይንኽእልህና ኢሎም ኣይንኽእልህና እዚኣ ኣጻብዕቲ እግዚአብሔር ኢሎም ኣብታ ራብዒቲ ግን እቲ መዓልቲ ከም ፅንፅያስ ኣብ ግብፃውያን ጥራይ ሃሌሉያ ህዝቢ ኣምላኽ ኣይተሸገረን ሃሌሉያ ጅዳሚቑ ማለት እዩ ሃሌሉያ ሃሌሉያ ይኸውሉ እግዚአብሔር ክዛረብ ከሎ ቀስ እናበለ በሉ መንገዲ ጻድቕሲ በሉ ቀስ እናበለ እንዳደመቐ ሙሉእ መዓልቲ ክሳብ ዝኸውን ይቕፅል ሃሌሉያ እንዳወሰኸ ዝኸይድ ሃሌሉያ ሓንትስ በሉ እግዚአብሔር ይዛረበኒ ጥራይ ሃሌሉያ እግዚአብሔር ብምንታይ ይዛረብ ናይ መጀመርያ ብምንታይ ይዛረብ ብቃሉ ሃሌሉያ ሃሌሉያ በመንፈሱ ይዛረብ ሃሌሉያ ግን በቃሉ ይዛረብ ሃሌሉያ እግዚአብሔር በቃሉን በመንፈሱን ይዛረብ ሃሌሉያ ስለዚህ ካብ እግዚአብሔር ስለሰምዑ ፍልሊ እናሰፍሐ ኸይዱ ኣመንን ኣብ ህዝቢ ኣምላኽን ኣብቶም ብጠንቆልቲ ዝመርሑን ሃሌሉያ ምክንያቱ በቶም ጠቢባን በቶም ጠንቆልትን በቶም ሰረይትን ዝመራሕ ነይሩ ፈርዖን ሙሴ ክመፅእ ከሎ ንዕማዓር የምፅኦም ንዕስኪን ካውንተር ግበርዎ ይብሎም ንዕዲል ግበሩ ምስኡ ይብሎም ሃሌሉያ ሕጂ ፍልሊ ይመፅኡ ማለት እዩ እግዚአብሔር እንታይ ኢልዎ ኣነ ኣብ ዘላ ምድሪ በይነይ ኣምላኽ ምዃነይ ክፍለጥ ሲኢልዎ ኣብቲ ህዝበይ ዘለዋ ምድሪ ጎሸን እዚ መዓልቲ ይከውን ኢሉ ሎም ፅንፅያ ኣይህልውን እዮም ወይ ፍላይስ ኣይህልውን እዩ ኣብ ግብፂ ኣብቶም ግብፃውያን ኣብቶም ህዝቢ ፈርዖንን ጥራይ ዝኸውን ኢሉ ሃሌሉያ ፍልሊ ይመፅእ ሃሌሉያ ካብኡ ራብዓይቲ ኣብዛ ራብዓይቲ መቕሰፍቲ እንታይ ኮይኑ መስለኩም እግዚአብሔር ፈርዖን ክሰዓል ጀሚሩ እንታይ ኢሉ በቃ ክትከዱ ትኽእሉ ኢኹም እስኪ ክትከዱ ትኽእሉ ኢኹም እስኪ ክትከዱ ትኽእሉ ኢኹም በሉ ክትከዱ ትኽእሉ ኢኹም ሃሌሉያ ሃሌሉያ ግን ከምዚ ትግበሩ ይብሎም መሊሱ ዘይተወዳእ ነገር ሃሌሉያ ማለት ተስፋ ጎይታ እኮ ኢሉን ኣሎ ከምዚ ከሎ ግን በዒል ከም ንብሎ ዓይነት ማለት እኮ እዩ ሃሌሉያ ሃሌሉያ ዘይተወዳእ ነገር ኣሎ ሃሌሉያ ካብኡ ሙሴ እንታይ ገይሩ መስለኩም ንፈርዖን እንታይ ኢልዎ መስለኩም ከምዚ ኣብ ፓርላማ ገለምሽ ዮር ኤክሰለንሲ
كم زبرو عينت بخبرة كايلو إذا زنسي أنا بس ما أسك خذلك هذا دليلو حاجته أخبره مالك مسبلو فرعون دمان تايلو بقى صباح بس ساعة سيخرج الليل هجي محزن جميل مع مخان جميل مالك ما جمعنا ونقص فرعون إلى مساجنهم زابير زبالة أملاك ليهنا زابير مني قابل ينير كابو سوم مسين تاجرو حونت ما مدرد لا فلت دايلو بقى بخبرة كايلو ما أسخدوا كايد دل كايلو صباح يغيدوا بقى هم قال أنا أملاخي كلموني أملاخي سمعني صباح خدوا كايد زخون النجار يفتح على الله مالتي هاليلويا ما قد سمع سلسلة معلتنا بالخفيرنا إلى نسوي لهم كابو الشرط كانوا تقولهم ما أنت إلى منكم قن على الحكم ما يتخيلوا قن عيترحبوا لهم مالس حويلهم قن مالس ما قامت هبوم عيترحبوا لهم كابو أبو اليوم حمشي تعمل سلازي كادو زيادة حمشي تعمل ليخو اسكي حمشي بنو تعملات وين مقصفتي انتايو لايف ستوك وين ما انسسا وين مال مومات مالتي حجي مالهم قتلين زيادة مال نايمن ناي قبصاوين مجمعنا يتمعتها كلهم معاوينين مجمعنا موسيز قبو ساتهم يقبون يوم كل التجزي كابو أبسط ملكت موسيز قبو نقدر توم تنقل تابيهم أبلاب أي جزي تملكت أب حزب أملاخن أب حزب أملاخ زي يقولون تفعلني أبزار أبعتي ملكت دمان دعنا أبزا حمشي تملكت تايلو سن إنسسا ويتمال موتايلو جن نحزبي نايساي جن حتى تموتين له وأنا أبلغ أخوي ننزل نايت ود قبض تموت نايت ود أملاخ تموتنا هاليلويا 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 نحات أنزمت أبلو نعاية الفن هاليلويا بجزابن استأمن أمنتك جزابن زخونس مسكوني بالمتحف كبش بمن يخذ أمينك أمن يخذ أمينك هاليلويا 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 ولا توعي سيت موتنها ولا تزحل أي تموتنها ولا تخبد أي تموتنها هاليلويا هاليلويا هيوتي سيبلو وانا اللوا يوم عند حدينا هيوتي وانا أنا هنا زخان النقل تمتين كل شيء سجى مخنياتو وانا أنا سلزقوم هيوتي نقولتها تيبين سقعتي بالليل هاليلويا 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 أبسك تلعب تحدث يبل ما تحف قدوس أبصلت كل صغير ينبه هاليلويا هاليلويا he dwells in the sacred place of the Most High أبصك تلعب تحدث أوكي أبصك تلعب تحدث أبصلت كل صغير ينبه in the sacred place of the Most High بقى مستياو زخونا نايك مسكزابي ركض كنزلنا كويسة is fully water كنزلنا shall abide under the shadow of the Almighty. Hallelujah. تقول تحدثي كل جزء نقول نقولي هاليلويا اسكي أنا كل جزء نقول كاب جزء كوتس يتصلي زبلان سبيرين اسكيدو هاليلويا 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 حتى كريسكين شنبوكم حكيم زخنا يتصحفلك حميمة الكاس يتصحفلك كم دي أوسط نقول خلته فادوس لما حنتي ولا هاليلويا هاليلويا نعز هدمت مني prescription زي هاليلويا مزمور تسعن حدا أبصق تلوز حدا أبصلال تخلص خدمة እግዚአብሔር አምላክ ይብላል ካመጻለና ካብዘት ፍያና ተፈቀይ ጉግል እኩል በቃ ታጣና ፏቅ ሰቀጥ በቃ حق تنسقني هبسم بالليت هبت مع الزوج لا هبت تنص لا بنا تخيل كاو تخيل نادما ولا دقمنا بلا ولا بزاي ميزنا دقمنا بلا صلنا هاليلويا كل تجزي تخيلنا ثلاث تجزي هاليلويا لمن تمسلكم او اشتنا اتوك تلمنتي كاين الساعه من تمس بالناس كاو تليفون دول وا زرا كان زخوينو زخم زقيتم كا وي قال بصح هنا بلا من هاليلويا هاليلويا زخون نحن خير الناس أتصقطوا حتى لو تصرفوا هاليلويا هاليلويا قال أملاخسي مملتي هاليلويا
وحسي قال أملاخ يبلس وحسي قال أملاخ هاليلويا قال أملاخ وحسي هاليلويا إذا قال زي وحسي هاليلويا كاو نايف ستوك ناتهم مويتو نايف أملاخ يموتو فلانجن جانا لبو أتريرو نمنتاي لبو تريرو مسلكو نمنتاي لبو تريرو እግዚአብሔር ስን ሙሴ መጀመሪያ ልቡ ከተድሪው ካቡ ክብሬ ኮስዴሎ ግብፃውያንማ አና አምላክ መሆኔ ክፈልጡ የሚለው እግዚአብሔር ተዛሪቡክስ እግዚአብሔር አባይ ሰገበ ከይሉክስ ወይ አብ ሰገበ ከይሉክስ ንምንታይ ዘይኮና ይትበሉ እንታይ ሐሳብካ እግዚአብሔር በሉ እንታይ ፕሮግራምካ ተሐደል ዘለሃ ሃሌሉያ ወከምዚ ምንኔው አይኮነን ስለዚህ ናተ አክሽን ኮስዴ አድመይ ኩዳ አይደልኔ ከምዝኾነ አይደልኔ አይትበሉ ሃሌሉያ ኮሙ ባልስታይ መሆን ትፈልጡ አኔ ህይወቴ ዝፈልጠላ ስኻንታይቲካ ማለት ይን እግዚአብሔር ሃሌሉያ አነ ሲበሉ ከነባዓለይ ካብዛ ሐስቦን ለዓለይ ሐሳብ እግዚአብሔር ይበልጥ መጽሐፍ ቅዱስ ከዛረብ ከሎሲ ካብ እስትንፋሰይና ለዓሊ ሃሌሉያ እግዚአብሔር ማዓይንታዩ ቀረባይ ሃሌሉያ እስትንፋሰይ ዳ ቀረባይ እንደ ህይወቴ እንደ ካብቁን ለዓልስ እግዚአብሔር ታይ ሃሌሉያ እስትንፋሰይ ሃሌሉያ ህይወቴ አብይዘሉ አብደመኝ አቡሽታይ አብደመኝ ሃሌሉያ እግዚአብሔር ስናዓይ ቀረባይ ሃሌሉያ ማለት ቀረባ መሆን ይዝገልጸልይ ዘሎ ሃሌሉያ ምስጢር አምላክ ዓብይ ሃሌሉያ ካብ ሻድሻይ ምልክት ከይዱ ሻድሻይ ምልክት በሉ ወይ ሻድሻይ ማሰብቲ ሃሌሉያ እዛ ሻድሻይ ትንታያ መቅሰፍቲ ፎቅ ዝብል ሕበት ይብላሉ ትምኛ ፎቅ ዝብል ሕበት ሃሌሉያ ወይ ከዓ ቦይንስ ሕበት ኣብ ሰውነት ዝመፅእ ሕበት እዛ ሻድሸይቲ ምልክት ሃሌሉያ እንዳደመቐ እዩ ዝኸይድ በሉ ፍልሊሲ በሉ እንዳገፍሐ እንዳዓሞቐ ኣባይን በሉ ኣምላኽ ኣብ ዘይብሉንሲ ፍልሊና እንዳደመቐ እዩ ዝኸይድ ክጅምር ከሎ ጎይታ ዝዛረበኒ ከሎ ግን ኣይኮነን ማዕረስ ዋላ ካብትስ ንታሕቲ እየ ዝኸውንኮ ሃሌሉያ ጎይታ ተመለስ ኣነ ዝይደልኔ በዚ መንገዲ ክትይልንስ ኣነ ገና እሱ ክጅምር ዋላ ተዓልከይ ኣብ ካልእ ቦታ በፂሕሉ ሃሌሉያ ድሕሪኡ ማዕረ ትኸውን ድሕሪኡ ግን ንኸይትረኸብ ትፈላለ ማለት እዩ ጎይታ ረዲዎ ናብ ጎይታ ተዘይመፅኡ ኣብ ምድሪ ጥራይ ኣይኮነን ኣብ ዘለኣለም ትፈላለ ሃሌሉያ ኣብ ምድርን ትፈላለ ሃሌሉያ መጽሐፍ ቅዱስ ክዛረብ ከሎሲ ጴጥሮስ ታይሉ ንሕና ኩሉ ነገር ገዲፍና ዝተኸዲልና ካለና እንታይ ዓስብና ኢልዎ ዓስቦም ዳ ኣብ ምድሪ ኢሉ ሚት ካዕበት ኣለኩም ኢሉ ኣብ ሰማይ ድማ እንታይ ኢሉ ናይ ዘለኣለም ህይወት ኣለኩም ስለዚ ፍልሊሲ እንዳቐፀለ እዩ ዝኸይድ እንዳገፍሐ እዩ ዝኸይድ ኣብ ህዝቢ ኣምላኽን በሉ ኣምላኽ ኣብ ዘይብሉን ፍልሊና እንዳገፍሐ እንዳደመቐ እንዳዓሞቐ እዩ ዝኸይድ ሃሌሉያ ፕሬዝ ጋድ እግዚአብሔር ህዝቡ ስለዝገበርካኒ በሎ ህዝብኻ ስለዝገበርካኒ ጽማት ኣምላኽ ኣብ መጽሓፍ ቅዱስ ተሪኢኹሞስ ካብ ዘፍጥረት ጀሚሩ እንታይ ይብለኩም መስለኩም ንስኻትኩም ህዝቢ ክትኮኑኒ ኣነ ኣምላኽ ክኾነኩም ክሳብ ራእይስ ኢኹም ይብል ሃሌሉያ ንስኻትኩም ህዝቢ ክትኮኑኒ ኣነ ኣምላኽ ክኾነኩም መፂስ ይፋለጥ እግዚአብሔር ንኣብርሃምሲ መፂ ተፋልጥዎ ሃሌሉያ መፂስ ይላለዩ እግዚአብሔር ሃሌሉያ ነብርሃም ተላልዮ ስታይልዎ በቃ ካብ ህዝብኻ ካብ ወገንካ ኣብ ዘርኢኻ ዝተፈለለዩ ካብኡ ዓብ ህዝቢ ክገብረካ እየ መወዳእቱ ኣምላኽ ክኾነካ እየ ካብኡ ስኻ ህዝበይ ክትኮነኒ ኢኻ ሃሌሉያ ፅማት እግዚአብሔር እዚ እዩ ስለዚ ሕበጥ ምስ መፀ ማለት እዩ ሻድሻይ ምልክት ምዕራፍ 9 ካብ 8 ክሳብ 12 እዩ ዘሎ ንግዜ ኢለ ዘይነንቦ ዘለና ምዕራፍ 9 ካብ 8 ክሳብ 12 ኣሎ እዚ ሕበጥ እዚ ምስ መፀ ፍልሊ ምዃን ጀሚሩ እቶም ጠንቆልትን ባዕሎም ትሕበጥ ኣብ ልዕልዮም መፅእ ኣብተን ሓምሸይትን ራብዒትን ምልክት ኣብታ ሳትሰይቲ እቶም ጠንቆልቲ ኣይንኽእልና ምስ በሉ ካብ ጨወታ ወፂኦም እዮም ማለት ፀላእተይስ በሉ ፀላእተይሲ በሉ
ደስኪሎም ይብል ሃሌሉያ ካብ ጾታ ላዕሊ ወፅም ነይሮም በቃ ወፅም ነይሮም ሃሌሉያ ሚኒንግለስ ኮይኖም ነይሮም ሕጂ ምድስካ ወይ ድምፆም ምጥፋጥ ኣይኮነን ካልእ ነገር ኮይኑ እስኪ ሓድሽ ነገር ኮይኑ በሉ እቲ ሕበጥ ሲበሉ ኣብኣቶም ባዕሉ መፂዎም በሉ ኣብቶም ናይ ግብፂ ጥበበኛታት ዝተሕበብት መፂዎም ሕጂ ኣብ ቅድሚ ፈርዖን ኣብ ቅድሚ ሙሴ ደው ክብሉ ይክእሉን እዮም ምክንያቱ እንታይ እዮም ሕሙማት እዮም ሃሌሉያ ሕበጥ ኣለዎም ስለዚ ኣብ ቅድሚ ሙሴ ደው ክብሉ ኣይክእሉን እዮም ቅድሚ ሕጂ ኮ መፅኦም ዋ ማዕረ እንዲ ኣምላኽና ንሕና ማዕረይና ይብልዎ ነይሩ ሕጂ ግን እቲ ሕበጥ ኣብ ልዕሊኦም መፂ ስለዚ ማዕረ ክኾኑ ይከኣሉ ሃሌሉያ እግዚኣብሔር ሲበሉ ኣበይን ኣብ ፀላየይን ዝጀመሮ ፍልልይ እንዳደመቐ እንዳተራእየ ጋህድ እንዳሆነ ከይድ ሃሌሉያ ሃሌሉያ ፍልልይ ግልጽ እንደሆነ ከይዱ እሳቶም ካብኡ ከይዶም ክደግሙ ወይ ክጥንቁሉ ወይ ገለሲ ዓቕሚ የብሎም ምክንያቱም ባዕሎም ሓቢጦም እዮም ሃሌሉያ ስለዚ ካብቲ ሓሳብ ወፃኢ ኮይኖም ኣለዉ ማለት እዩ ሃሌሉያ እታ ሰበይቲ ሃማስ እንታይ ኢላ መስለኩም ሰበይቲ ሃማ ተናዲዱ ምስ ከደ ሃይማን ዲና ንብሎ መፅሓፍ ኣስቴር ማለት እዩ ሃሌሉያ እንታይ ኢላቶ እዚ ሕጂ ክትወድቀሉ ዝጀመርካ ሰብኣይሲ ኢላቶ ኣይሁዳዊ ተኮይኑ ኢላቶ ፈፂምካ ትወድቕ ኢኻ ሃሌሉያ السبعي زس أيهودا يتخيلوا فتيم قادوا هاليلويا هاليلويا أيهودا يتخيلوا بقى جميل كلا تودع هالات ما جمعنا معلينا يبلون يوم كانوا هم معنا وتيم دعنا دسكيلهم دم توم تفيو حجها حج نبزي وتقول معهم أتيم مالك إكزابيل سيم بلو صلاتي أم عمو كتوم هاليلويا هاليلويا بس أم سر نعم يلوسين نجستات كسيتوم نعم سحيل إخلص هبيروين هاليلويا هاليلويا كابس نزوم نبياتي سأتم فومي هاليلويا نبياتي يسبلون نماني نتسبع الله كل نتسدد الهزبع الله كل هم يلون هاليلويا هاليلويا زابر عبا الله بويتابلو مسكنا كله إصحابينها عبيها سرحكا عبيو هاليلويا هاليلويا كابو تبتقولتي حبنا مبال جميعهم هاليلويا صلاتي سيبل حبني كبلو كجمريا اتلومي زجناني صباح ابي الله بلي بعلوني كما ينوم ابي الله تنكسستيلم هاليلويا ابي الله بلي هاليلويا زمزم تماي هسي حد سبيت حزم متى طب يسوس أزي حاتيات السرح رخيبنا لنا أتحقد ما كم زعينة حاتيات السرح بدال بامني يقتل يجبل إسرع حق أفرسني نتحقز كتصنعي متى كان لها حق أنت حزي تفرس بقى حقه تهون كسرسي علينا تقدمي تمنس تلبي مو علينا يلوم هاليلويا عند حق يفهم حق فراسي يهابلوه اللي حق تلوه زمت له علامة فريس له سأجي أرينا يلوم هاليلويا هاليلويا كابو قويتا تايلو أمري تحف هاليلويا حتى تمسلا كلهم مسكرون تايلوم كسس تخس اسكي كسس تايبلو يلون بلو كسس تايبلو يلون زج النونس يلون هاليلويا هاليلويا توم كسس تسكيدو هاليلويا سلازي لك عنزي مع شو عتدما قتيلو مقصفتي بلد متي هاليلويا بلد كان جميل እግዚአብሔር هاليلويا بس ملكت سلازي عقبو እግዚአብሔር قتيل مقصفت بلد متي هاليلويا كابو እግዚአብሔር ናብ ልብኻ ናባኻን ዝመጽ መቅሰፍት ከምጽ ይሉ ምስተዛረጎ ዝመጽኡ هاليلويا ድሕሪውን እግዚአብሔር ኣመንዎን እግዚአብሔር ቀጽሉ አንበጣም ጽዩ ማላፍ አሰበ هاليلويا አንበጣም ሰምጸ ድማ እተኸበረት ዝተለፈስ በንበጣ ከጥፎ ይሉም هاليلويا ካቡን አይ ተቀበሉ ማለት ካቡ እግዚአብሔር እንደገና ሳምናይ ታሽ አይ ምልክት አምጪው ታሽ አይ ምልክት ድማ ቤት ዝደሰስ ጸልማት ማለት
ግብ ዝበለ ጸልማት አምጪው ግብ ዝበለ ጸልማት በቃ ቤት ዝርምሰስ ቤት ዝተሐ ጸልማት አምጪው ካብኡ ዝኽገብር ከሎ ግን በሉ እስኪ ዝኽገብር ከሎ በሉ አብ ህዝብ አምላኽን አብ ግብፃውያንን ፍልልይ ነይሩ አብቲኦም ጸልማት ነይሩ አብቲ ብርሃን ነይሩ ሃሌሉያ አብ ጸላእየ ይበሉ ጸልማት ተሆነ አባይ ግን ብርሃን ሃሌሉያ ሃሌሉያ ምድር ተተጨናቀ አኔ ጭናቀኔ በሉ እስኪ አነዝ ጭናቅ በሉ ምን ትታምርዬ ሃሌሉያ ክርስቲያን ቆምዩ ሃሌሉያ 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 ምድር ጭናቅ ከላ ሳይጭናቀኔ አነ ተተጨናቀ ግን ምን ትታምርዬ ጭናቅ ሃሌሉያ ቆምት ሆይነ ክርስቲያን ሆም ሃሌሉያ ምድር ጭናቅ ከላ ማዓለ ለሐዝ ጭናቅ ሆይነ ግን ፍልልየ ብለኝ ሃሌሉያ ካቦ አስራይ ምልክት መጽ አስራይ ምልክት ቦኽሪ መቅታሊ ሃሌሉያ እግዚአብሔር መጀመሪያ እንታይሎ እስራኤል ሲ ቦኽሪ ወደይሎ እንደ ህግ ቦኽሪ ወደይ ዘይት ሰደት ሆንካ ቦኽሪ ቀጥልሎ ስለዚህ ቦኽሪ መቅታል ጀምሮ ማለት ኢየሱስ ጎይታዬ ኢየሱስ ጎይታዬ ካቦ ቦኽሪ ምስቀተለ ነፃ ወጥዮም ሃሌሉያ ሃሌሉያ ናይት ጸላኤ ይስበሉ ትቀንዲ ትዋና እትቀንዲ ምስቀተሎ ሃሌሉያ ቀንዲ ጸላየ ይመን ሃሌሉያ ቀንዲ ጸላየ ይመን ንገገሊ ኮድኽነት ሃሌሉያ ንገሊ ኮድኽነት ሃሌሉያ ንገሊ ፈታው ንጽላእ ኮይ ሞገስ ዘይብልከም ኮን ኮይ ሃሌሉያ ሃሌሉያ እግዚአብሔር ነትቀንዲ ጸላየ ምስቀተሎ ሃሌሉያ ነትቀንዲ ክሳደይ ዝሕትከብድ ዝገበረኒ ምስቀተሎ ሃሌሉያ ሓልነተይ ክመጽዮ ሃሌሉያ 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 እግዚአብሔር ሲበሉ በአይ ሃሌሉያ እንታይ ይባል ሃሌሉያ እንታሽ አምችም ሻያቱኒ እንታሽ ማያቱኒ ሃሌሉያ አጓጋ ዳጋ አቱኒ ሃሌሉያ ሃሌሉያ እስኪ ሕጂ ሓንቲ ወደት ረክበኩም አብኢትኩም ጸላኢት ብሎ ነገር እስኪ ሓዙ ሃሌሉያ አብኢትኩም ሲ ቀንዲ ጸላኢት ብሎ ሓዙ ቀንዲ እንታይ ይሸጊሩኒ ዘሎ ናይ ባንክ ዕዳዲ ሃሌሉያ እንታይ ቀንዲ ጸላ ኮይኑ ዘሎ ሃሌሉያ ሓንቲ ራእይ ጥራይ ጽልይ ሃሌሉያ እንታይ አሸጊሩኒ ዘሎ ቀንዲ ጸላ ዝኾነን ነገር እንታይ ሃሌሉያ እግዚአብሔር ስነት ቀንዲ ነትዋና ነትቦኽም ሰውዖ ሓራ ወጥዮም ሓራ ምስ ወፁ ንእግዚአብሔር ከገልግሉ ጀሚሮም ንእግዚአብሔር ከመስግኑ ጀሚሮም ንእግዚአብሔር ከየገልግል ንእግዚአብሔር ከየመስግን ካብ ሕጂ ዘለኾ ዝበለጠ ከይፍታሕ ምእንቲ ዝሓዘኒ እንታይ እዩ ትቐንዲ ዝሓዘኒ ኣብ ኢደይ ክሕዞ ይበሉ እስኪ ሓዝዎ እስኪ ሃሌሉያ ትቐንዲ ዝሓዘኒ በእምነት ሓዞ ሃሌሉያ ሓንቲ ክልተ ሃሌሉያ በእምነት ሓዝዎ ቀንዲ ዘሸገረኒ ነገር እንታይ እዩ ሃሌሉያ ሕዝኩም ኣለኹም ሃሌሉያ ከምቲ እግዚአብሔር ነት ቦኽሪ ወዲ ፈርዖን ነት ቦኽሪ ኣብ ፈርዖን ዘሎ ካብ ላዕሊ ጀሚሩ ክሳብታ ትጥሕን ሃሌሉያ ንኹሎም ነት ቦኽሪ ጸላኢ ህዝቢ ኣምላኽ ምሰጥፍዐ ህዝቢ ኣምላኽ ሓራ ከም ዝወፀ ሕጂ ብሽም የሱስ ይዛረብ ኣለኹ ቦኽሪ ትቐንዲ ዘሸገረኩም ቀንዲ ዝኣሰሮ ንህዝቢ ካብ ዝኣሰረ ብሽም የሱስ ዝፈረሰ ይኹን ብሽም የሱስ ዝፈረሰ ይኹን ብሽም የሱስ ዝተቐየረ ይኹን ብሽም የሱስ ዝተቐየረ ይኹን ብሽም የሱስ ዝተቐየረ ይኹን ሃሌሉያ በጎይታ በኢየሱስ ክርስቶስ ስም ዝተቐየረ ይኹን በጎይታ በኢየሱስ ክርስቶስ ስም ዝተቐየረ ይኹን ስለ ሰምዓካና መስግነካ ኣለኹ ሽምካ ብሩኽ ይኹን ክብሪ ንኣምላኽ ኣለዎ ብጣዕሚ ጥዑም ስብከት ግና ቁርኻሲ ክትከይድ ሃቢልና እዚ ሳማሙቕ ኮንካ ተትሰምዖ ክብል ፀኒሓውን በቃ ፋይር ኣዊድካ ሓዊ ኣዊድካ እናሞቕካ እንተንሰምዖ ክንደይ ፅቡቕ ምኾነ እግዚኣብሔር ይባረኽካ ብዙሕ ይባረኽካ ፀጉዮ መመሊሱ እግዚኣብሔር ይምላካ ክብሪ ንኣምላኽ ይኹን እቲ ኣባና ምኽሪ ዘለዎ እግዚኣብሔር እቲ ምኽሩ ከይፈፀመ ምኽሩ ከይወድአ እንሪኦ ፀናሕና ምኽሪ እግዚኣብሔር ቀሲሉስ ኣብ ግቡእ ክበፅሕ ከሎ ኢና ንርኢ ኣባና ዝመኸሮ እግዚኣብሔር ከዓ ማንም ሰብ ኣይዓግቶን እዩ ኩነታት ከምትን እንተኾነ እቲ ኣምላኽ ኣብ ልዕለይ ዝመኸሮ ምኽሩ ክፍፀም ግድን እዩ ኣምላኽ ኩሉ ከኣል ስለ ዝኾነ ክብሪ ንእግዚኣብሔር ይኹን ሓፂር ፀሎት ክንፀሊ ኢና ምስ በልዓና ክንመውቕ ኢና ኣብ ዘምውቕ ቦታ ከዓ ክንከይድ ኢና ማለት እዩ ክብሪ ንእግዚኣብሔር ይኹን ሓፂር ፀሎት ክንፀሊ ኢና
أفتنا يتمكن كنكي دينا يسيف كيلو لنا له ندعي كمين قبل قبران الزرار بالله نبدأ حتى وردينا أفت ما يزلوا كلها هنا أو يحيش أو يموت لحرت مليسنا مقبي كنبر لعنا كبرنا إجابير يكون حتى يتصلت كنسلي إجابير أملاخنا كبرنا خان بكان لنا زقور خار حقلنا موت يكون أمزبوتا زيك إجابير نسخة كلها عليها أملاخ إلياس أملاخ إياسو تأمرات تقبر معبلاتن وزاراتن ونبتعتي يتكايو كتكيرو تفعليها حجون مقوت كخون بسم يسوس كريستوس بون نسألي أهلنا إذا معلت زي معلتي حقوس وقزيا بهير بحيلنا ناخان نخبر له معلتي خلالنا وإذا أملاخنا مثل قالك أنا مسكنك كل خبرنا أخا بسم يسوس آمين يا بيري باركم تقويم تحلكم حتى تحت زي